ሰላም ናይ ክዲ ዩቲዩብ ቻነል ተኸታተልቲ ክብራት ኣሕዋተይ ከመይ ኣለኹም? ኣነ ደሕና እየ ጽቡቕ ኣለኹ። ከምዚ ኣነ ጽቡቕ ዘለኹ ጽቡቕ ክትንለይ ናብቲ ትምኒት እዩ። ክብራት ተኸታተልተይ ነዛ ቻነለይ ሓድሽቲ ንኾንኩም ሰብስክራይብ፣ ሸር፣ ላይክ ናገርኩም ኣተባብዕኒ። ከምኡውን ሓድሽቲ መጻኽን እውን ሰብስክራይብ ናገርኩም ነዛ ቻነለይ ከተዕብይለይ በዓልቲ ሙሉእ ተስፋ እየ። ክብራት ተኸታተልተይ ናተይ ትሕዝቶውን ከም ትለመዱ ምስ ዋግኡ ኣምፅና እውን ትብላን ኢኸን ናይ ዋጋ ኣፈላላይ ስለ ዝገብር ዘሎ ኣብዚ ኩነታት ሕዚ ናይ ዋጋ ጠይቕን ክቲ እዘዛ ትኽእላ ኢኸን ቦታ እውን ከም ትልምዱ ኢለክን ይርኢ ኣብ ከተማ ውቕሮ ኮይኑ ዕዳጋ ሶኒ ጥቓ ዲያስፖራ ሆቴል ZH ፈርኒቸር ብቁፅሪ ስልኪ እውን ኣቕሚጠልኹን ኣለኹ። ብፌስቡክ እውን ክትረኽቦ ተደሊኹን ZH ፈርኒቸር ኢልኹን ክትረኽቦ ትኽእላ ኢኸን። ክብራት ተኸታተልተይ እና ናይ ዋጋ ሒዘልኹን ከይመፅእ እውን ከምቲ ልምዲ ይብለክን እየ ናይ ዋጋ ኣፈላላይ ክገብር ይኽእል ናይ ኣቕሓ ከምኡውን ናይ ብምርጫኻ ስለ ዝኾነ ብቆም ሳጡን ኢልኽን ሶፋ ከምኡውን ኣርማድዮ ብልደለኹን ነገራት ክትእዝዛ ትኽእላ ኢኸን። ብፅፉፍ ክሰራርሓ ክሰርሐልኽን ይኽእል እዩ። ብብዙሓት ኣሕዋተይ ልመስክር ኣሎ ስራሕ እዩ ብፅፎት ርኢኸን ክትጠራጠራ ኣይትኽእላን ኢኸን። ክብራት ኣሕዋተይ እና ለኦ ከብለክን እየ ካብ ሕዚ ብለዚ ኣብ ለዛ ቆም ሳጥን ክርእየክን እንተለኹ ብዓብዪ ኮይኑ ኣሎ እንዲሁ 70 ብ70 ኣሎ 80 ብ80 ከምኡውን ከከም ምርጫኻ እዩ። ናይ ሕብሪ እውን ከከም ምርጫኻ እዩ። እዚኣ እኳ ብዓባይ እያ። ከምኡ ኮይኑ ግን ብዋጋኣ ከይንነገረክን ከዓ ናይ ላሓለፈ ወይ ከዓ ተኣዝዩ ተሰሪሑ ስለ ዝነበረ ብናኸዚ ዋጋ ክዛረበክን ይኽእል እየ። ግን ፅፎት ግን ብመብራህቲ እውን ኣብ ውሽጡ ዝተፈላለየ መብራህቲ ኣለዎ ብናይ ባዕሉ ማለት እዩ። ብምርጫኻ ክትገብሮ ትኽእል ኢኽን። እዛ ናይ ማእኸል ብቢትሮ ኮይና ብክልተ ጎና እውን ብተሰሓብታት ኣለዋ እዩ። ደስ በሃሊት ናይ ኣንጎሎ እያ ብዓባይ ኮይና እዚኣ እውን ከምኡ 150 ዓራት ኮይና ብክልተ ጎና ደግሞ ከመዲና እውን ክትገብራ ትኽእላ ኢኸን። ብምስትዋት እውን ከምዚ ናይ ኮስሞቲክስ እውን ክትገብራ ትኽእላ ኢኸን። እና ደስ በሃሊት ምርጫ እያ። ሕብራ ኢልኽን ብኩሉ ነገራ ደስ በሃሊት ነገር እያ። እና ዋጋ እኳ ነጊረክን እየ ናይ ግዜ ኣፈላላይ ስለ ዝገብር ብግዜ ለለ ኩነታት እውን ክትርድኦ ተስፋ ይገብር። እና እዚኣ እውን ብልተፈለየት ዲዛይን እያ ብጣዕሚ ካብ ዝፈትኽዋ ዓራት ከዓ እዚኣ ብሌዘር ኮይና ከምኡ እውን ናይ ክልተ ኮሞዲኖ እውን ኣለዋ ብደስ ዝብል ነገራት ብእግሪ ከዓ ተደሊኹን ናይ ዝኾነ ነገራት ክተቕምጣለ ትኽእላ ኢኸን። እና ብዙሕ ነገር ለትሕዘልኽን ኣቕሓ እዩ። ክብራት ተኸታተልተይ እና ቦታ እውን ከም ዝነገርኩኽን ውቕሮ ዕዳጋ ሰኒ ኮይኑ ጥቓ ዲያስፖራ ሆቴል ZH ፈርኒቸር ኢልኽን ክትረኽቡ ትኽእላ ኢኸን። ኣብዚ እውን ኣላትና ደስ ዝበለት ናይ ጫማ ናይ ኩሉ ነገራ ናይ መናፈሺ ናይ ኩሉ ነገር ኣላታ እያ። እና ምርጫኽን እውን ክትገብራ ትኽእላ ኢኸን። ብፃዕዳ ድዩ ብልኾነ ነገር ናይ ሕብሪ ነገር ከከም ምርጫኽን እዩ። ቁም ሳጥን እዚኣ ደግሞ 2 ሜትሮ ብ240 እያ። ሕብሪ ከዓ ከከም ምርጫኽን እዩ። ብቻ ግን ደስ ዝብል ከምዚ ዓይነት እውን ክትገብርኦ ትኽእላ ኢኸን። ምክንያቱ ንርስሓት ክሕዘልና ኢልካ ብፃዕዳ ይግበር እዩ። ብልደለኻ ብቻስ ብልደለኻ ክትእዝዛ ትኽእላ ኢኸን። ዋና ነገሩ ናይ ፅፈት ኣቕሓና ናይ ፅፈት ኣሰራርሓ እዩ እምበር ናይ ሕብሪ እኳን ከከም ምርጫኽን እዩ። ክብራት ተኸታተልተይ እና ስለ ድምፀይ ይቅርታ ሰዓት ስለ ዝሓዘኒ እዩ ንእሽተይ ጠጠው የብለለ እውን እና እውን ብዙ እውን ኣለክን ናይ ተደርዳርቲ ናይ ብሰፊሕ እዩ ናይ ተሰቃሊ እውን ክትገብሮ ትኽእል ኢኻ። ብሰፊሕ እውን ከምዚ ናይ ኮቦርታ ብዓበይቲ ነገራት እውን ክትዓፅፋሉ ትኽእል ኢኻ። ብቻ ብደስ ዝብል ብከከም ምርጫኽን እዩ። ብላዕሊ ከዓ ናይ ኮቦርታ ወይ ከዓ ብማእኸል ናይ ተሰቃሊ ወይ ከዓ ብማእኸል ጌርካ እውን ከምኡ እውን ናይ ኮስሞቲክስ ምስትዋት ጌርካ ክትገብሮ ትኽእል። እዚኣ እውን ኣላትክን ክብራት ኣሕዋተይ ካብዛ ቅድም ኢለ ዝረኸኽን ብፍልይ ዝበለት ዲዛይን እያ። ከምኡ እውን ምስ ናይ ቆም ሳጡና ሜትሮ 40 ካብዛ ናይ ዓንቶ ብ2 ሜትሮ ነበረት እያ ከዓ ብሜትሮ 40 ከምኡ እውን ቲቪ ስታንድ እውን ክትስራሓል ትደልያ እውን ብልደለኹን ምርጫ ክስርሐልኽን ይኽእል እዩ። ክብራት ተኸታተልተይ ኣብዚ እውን ኣላትክን ሶፋ ከምኡ እውን ናይ 7 ሰብ ኮይኑ 2 ወንበር እውን ኣለዋ። ከምኡ እውን
ናይ መኣዲ እውን ኣላትክን እያ ብኤልሸብ ኣሰራርሓ ከምኡውን ብልደለኹን ኣሰራርሓ እውን ክሰርሕ ልኽን ይኽእል እዩ ኩራት ኣሕዋተይ እና ነዛ ቻነል ሓደሽቲ ዝኾንኩን እውን ሰብስክራይብ ናገበርክን ላይክ ሸር ናኩሉ ክባፅሕ እውን ላይክ ሸር ናገበርክን ኣባፅሓለይ ኩራት ኣሕዋተይ ጀማሪት ሓፍትክን እየ እና ናይዚ ሓፍትና ምርጫ ከዓ ብጣዕሚ እየ ፈትየዮ ኣብዚ እውን ኣላትክን ዓራት ብጣዕሚ እያ ደስ በሃሊት እዚ ናይ ኣንጎሎ ኮይኑ ከዓ ብዓብይ ብልደለኹን ምርጫ ስለልስራሕ ልኽእል እዚ ከዓ ብዓብይ እና ናይዚ ሓፍትና እውን ተኣዛዝ ክትሰርሕ ኢልኺ ብምርጫኺ ብስራሕቲ ዓጊብኺ ንክትኾን ተስፋ ንገብር እና ኣቲኻ ዓሪፍኺ ብዕድመን ብጥዕናን ትነብርሉ ይግበርኺ ክብርቲ ሓፍትና ምርጫኺ ስለዝገበርክና ደሞ ብጣዕሚ ኢና ነመስግን ዝሓወይ ደሞ ብፅፈትካ ስራሕ ኮይኑ ብፅፈትካ ክፍለጥ እኒኦ ሰሪሕካ ብቻ ይኾነ ሰሪሕካ ከምዚ ለሰራሕካሉ ሰብ ክሕጎሰልካ ተሎ ደሞ ብጣዕሚ እዩ ደስ በሃሊ እና ዝሓወይ እውን ፅፈትካ ከምኡ ኢልካ ንክትቕፅለሉ እዩ በዓልቲ ሙሉእ ተስፋ እየና ከምዚ ደወልካ ክንቦታኻ እውን ኣብ ከተማ ውቕሮ ዲያስፖራ ሆቴል ጥቓ ዲያስፖራ ሆቴል ኮይኑ ዜድኤች ፈርኒቸር ኢልክን ክትረኽብኦ ትኽእላ ኢኽን ዕዳጋ ሰኒ ማለት እየ እና ቁፅሪ ስልክ እውን ኣቕሚጠልክን ኣለኹ ለልኹን ሰብ ልኤክን እውን ክተስራሓ ትኽእላ ኢኽን ከምኡ እውን ደውልክን እውን ክትእዝዝኦ ትኽእላ ኢኽን ክቡራት ኣሕዋተይ እና ከምኡ እውን እዛ ቻነል ሓደሽቲ ዝኾንክን እውን ሰብስክራይብ ሸር ናገበርክን ምትብባዕክን ኣይፈለየኒ እናበልኹ እና ብልበለፀ ደሞ ካዚ ልበለፀ ኣብ ኩነታት ብለለዎ ግዜ ደሞ ምስ ዋግኡ ሒዘንክን ክመፅእ ተስፋ ይገብር ክቡራት ተኸታተልተይ እና ኣብዚኣ ክፍለየክን ክቡራት ኣሕዋተይ ቻው